አርስተ ዜና ኢትዮጵያን አፍሪካውያን ከተቅርቦም ትኽል ብዙሓት ተሞክሮታት ኣለዋ ክብል ግልጋሎት ኮሚኒኬሽን መንግስት ተፍሊጡ ሓድነትን ነፃነትን አፍሪካውያን ጋህዲ ክኸውን ካብ ምግባር ብተወሳኺ ጸገማት አፍሪካ በአፍሪካውያን ክፍትሑ ኢትዮጵያ ግደ መሪሕነት ትጻወት ከም ዘላ ተገሊጹ ካብ ዜና ወጻኢ ፕሬዚዳንት ዶናልድ ትራምፕን ቀዳማይ ሚኒስትር እስራኤል ቤንያሚን ኔታንያሁን ኣብ ጉዳይ ኢራን ናብ ሓደ መደምደምታ ከም ዘይበጽሑ ተሓቢሩ سلام طعنا هبل زخوركم تملكتي كما يتمسيو لك ساعات حدا خوين لو كم تلمود ما زينا حيزنا مصينا لنا زيناتات اندامراحكم ساخم صنح دما نبرهان فسا فلما بحصر زيناتات ኢትዮጵያ ንአፍሪካውያን ከተቅርቦም ትኽእል ብዙሓት ተሞክሮታት ኣለዋ ክብል ግልጋሎት ኮሚኒኬሽን መንግስቲ አፍሊጡሎም ሚኒስትር ዴኤታ ግልጋሎት ኮሚኒኬሽን መንግስቲ አይተ ተስፋውን ጎበዛይ ኣብ ዋናው ጉዳያት ዙርያ ኣብ ዝሃብዎ መግለጺ ካብ 6 ክሳብ 8 ለካቲት 2018 ዓመተ ምህረት ኣብ ዘለው ክልተ ዓበይቲ ጉባኤታት ከተተናገድ ያይሎም መበል 39 ጉባኤ ሕብረት አፍሪካን ጉባኤ አፍሪካ ኢጣሊያን ንምትእንጋድ ምድራዋት ከም ዝተገበረ ድማ ገሊጾም ኣለው ጉባኤ መራሕቲ ሕብረት አፍሪካ አጀንዳ 2063 ንምዕዋት ዘላቂ ቀረብ ማይን ውሕዝ ጽሬቱ ዝሓለው ስርዓት ምርግጋጽ ብዝብል መሪ ሓሳብ ከም ዝካየድ ብምሕባር እዚ ድማ አፍሪካ ንዘላቂ ልምዓት ዘለዋ ተወፋይነት ዘንጸባረቕ እዩ ኢሎም ሚኒስትር ጉዳያት ወጻኢ ጌዶን ጢሞቴዎስ ምስ ካቢኔ ኬን ሚኒስትራት ጉዳያት ወጻኢን ዳያስፖራ ሞሳሊያ ሙዳቪዲ ተማይጦም ኣሎም ክልቲኦም ሚኒስትራት ጎና ጎኒ መበል 48 ስሩዕ ኣኼባ ፈጸምቲ ስራሕ ቤት ምኽሪ ሕብረት አፍሪካ በዘካይድ ወዘተ ዘባውን ምትሕብባር ክልቲአን ሃገራትን ንምጥንኻር ኣብ ዝሕግዙ ጉዳያት ዘትዮም እቶም ሚኒስትር ጉዳያት ወጻኢ ምስ ሚኒስትር ዴኤታ ጉዳያት ወጻኢ አውሮፓን ፈረንሳይን ኤሊዮኖር ካርዋ ምዝታይም እውን ተሓቢሩሎ ጎና ጎኒ መበል 48 ስሩዕ ጉባኤ ፈጸምቲ ስራሕ ሕብረት አፍሪካ ኣብ ዝተኻየደ ዘተ እቶም ሚኒስትር ኣብ እዋናውን ዞባውን ከባቢያውን ጉዳያት መብርሂ ሂቦም ኣለው ኢትዮጵያ ንሶማሊያን ሱዳንን ዘላቂ ሰላም ሓበራዊ ጻዕርታት ተጠናኺሮም ክቕጽሉ ጻውዒት ኣቕሪባ ኣብ ሶማሊያ ዝተረኸበ ሰላምን ምርግጋእን ንድሕሪት ከይምለስን ኣብ ሱዳን ዘላቂ ሓበራዊ ጻዕርታት ተጠናኺሮም ክቕጽሉን ይግባእ ክብሉ ሚኒስትር ጉዳያት ወጻኢ ጌዶን ጢሞቴዎስ ተዛሪቦም ምስ ጎና ጎኒ መበል 48 ስሩዕ ጉባኤ ፈጸምቲ ስራሕ ቤት ምኽሪ ሕብረት አፍሪካ ኢትዮጵያ ኣባል ዝኾነትሉ ናይቲ ሕብረት ሰላምን ጸጥታን ኣኼባ ቤት ምኽሪ ተኻይዱሎም ኣብቲ ኣኼባ በዝህሉ ኩነታት ሰላምን ጸጥታን እታ ኣህጉር ብፍላይ ድማ ሰላምን ምርግጋእን ሶማሊያን ሱዳንን ኣድሂቡ ዘተሳሊጡ ኣብ በጀት ዓመት 2018 6 ኣዋርሕ ስራሕቲ መንግስትን ፓርትን ሱፐርቪዥን ድጋፋዊ መዛዘሚ መድረኽ የሳለጠሎም ኣብቲ መድረኽ ምክትል ፕሬዝዳንትን ሓላፊ ቤት ጽሕፈት ፓርቲ ብልጽግና ኣይተ ኣደም ፋራሕ ሓዊሱ ፓርቲን ላዕሎት ሰብ መዚ ሓለፍቲ ስራሕን ተረኺቦም ኣለው ኣይተ ኣደም ፋራሕ ብዛዕባ ድጋፎም ዕላማ ሱፐርቪዥን ብምብርህራህ ኣብቲ መድረኽ ፕሬዝዳንት ፓርቲ ብልጽግና ዶክተር አብይ አሕመድ ኣብ 2018 ዓመታዊ ስልጠና ላዕሎት ኣመራርሓ ኣፈጻጽማ ኣንፈትን ኣፈጻጽማ መምርሕን ከም ዝግምገም ተዛሪቦም ኣለው ኣብቲ መድረኽ ድጋፋዊ ኣባላት ሱፐርቪዥን ብዝምልከቶም ዝረኸብዎ ተመክሮኦም ከካፍሉ ኣብ ቀጻሊ ብፌደራል መንግስቲ ትኹረት ዘድልዮም ጉዳያት ከለልዩ እውን ኣረድዮም እዮም ማዕድ ዜና ይቕጽል ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም ኢትዮጵያ ዋና መቐመጢት ሕብረት አፍሪካ ጥራሕ ዘይኮነትስ ማእከል ርክባት ዲፕሎማሲ አፍሪካ ኢሉውን ዓለም እያ
ሓድነትን ነፃነትን ኣፍሪካውያን ጋህዲ ክኸውን ካብ ምግባር ብተወሳኺ ጸገማት ኣፍሪካ ብኣፍሪካውያን ንኽፍትሑ ኢትዮጵያ ግደ መሪሕነት ትጻወት እያ። ኣባዲ ደመቀ Ethiopia is the mother of African independence. ኢትዮጵያ ኣብ ዲፕሎማሲ ሓድነት ነፃነት ልምዓት ኣፍሪካ ኢሉ እውን ዓለም መሰረት ካብ ዘንበራ ሃገራት ሽማ ብቐዳምነት ይጽራሕ። መራሕቲ ኢትዮጵያ እዚ ጉሁድን ምግባር በብእዋኑ ናይ ባዕሎም ግደ እናተጻወቱ ምምጽኦም ይዝከር። ብመዳይ እዚ ኢትዮጵያ መቐመጢት ሕብረት ኣፍሪካ ብምዃን ማእኸል ፓን ኣፍሪካኒዝም ኮይና እያ። ኣብ ዓለም ካብ ዝርከባ ቀዳሞት ማእኸል ዲፕሎማሲ ከተማታት ሓንቲ ኣዲስ ኣበባ ዝኾነት ኣብ ኣዲስ ኣበባ ዝሳለጡ ኣህጉራውን ዓለም ለኻውን ዋዕላታት ጸገማት ዝፍትሕሉ ምዕባለታትን ምሕዝነታዊ ሓድነት ሃገራት ዓለም ዝጠናኸረሉ እዩ። ኢትዮጵያን ኣህጉር ኣፍሪካን ዘይነጻጸሉ ናይ ሓንቲ ሳንቲም ክልተ ገጽታ ከም ማለት እዮም። ትካል ሓድነት ኣፍሪካ ናይ ሕዚ ሕብረት ኣፍሪካ ንኸምስረት ኢትዮጵያ ግደ መሪሕነት ካብ ምፍጻማን ላዕሊ ኔልሰን ማንዴላ ሓዊሱ መራሕቲ ነጻነት ኣፍሪካ ንኽፍጠሩ ዘበርከተቶ ግደ ዝርሳዕ ኣይኮነን። ብሓፈሻ ሓድነት ሕብረት ተሰማዕነትን ኣፍሪካ ንኽጐልህ ኢትዮጵያ በብእዋኑ ልዑል ኣበርክቶ ገይራ ዋና መቐመጢት እቲ ሕብረት ካብ ምዃን ንላዕሊ ጸገማት ኣፍሪካ ብኣፍሪካውያን ንኽፍትሑ ዘይተሓለለ ግደ ዝፈጸመትን እናፈጸመት ትርከብን ሃገር እያ። ዓብይ ግድብ ህዳሴ ንዘመናት ዝጸንሐ ታሪኽ ተጸባይነትን መንፈስ ኣይከኣልን ሰይሩ ጋህዲ ዝኾነ ዓብይ ሃገራዊ ፕሮጀክት እዩ። እዚ ፕሮጀክት ኣዋጅ ናጽነት ቁጠባ ኣፍሪካ ተገይሩ እውን ይውሰድ። ናዝሬት በሪሁ ዝርዝር ኣለዋ።
በ39ኛው የአፍሪካ ህብረት የመሪዎች ጉባኤ ላይ ለመሳተፍ የሀገራት ንዘበናት አፍሪካ ዓበይት ፕሮጀክታት ምህናጽ ኢድ ዓለም ለኻለቅ ቃሕቲ ትካላት እንትጽበ ብፖለቲካዊ መዐቀንታት ክትግፋዕን ኣይትኽእሉን ብዝብል ንዕቐት ክትንገላትዕን ጸኒሓ እያ ዓብዪ ግድብ ህዳሴ ኢትዮጵያ ነዚ ንዘበናት ዝሓለፈ ታሪክ ሰይሩ ጋህዲ ዝኾነ ፕሮጀክት እዮም እዚ ግድብ መፈልፈሊ ሓይሊ ኤሌክትሪክ ጥራሕ ኣይኮነን መርኣይ ሓድነት ምልክት ጽንዓትን ተስፋ ብልጽግናን ኢትዮጵያውያን እዮም ኢትዮጵያውያን ድኽነት ንምስዓር ኣብ ዓብዪ ግድብ ህዳሴ ታሪክ ሰሪሖም እዮም ኢትዮጵያኖች ወይም አፍሪካኖች ወይም ጥቁር ህዝብ አይችልም የሚለውን ያን ስሁትና የተሳሳተ ትርክ ኢትዮጵያውያን ወይ አፍሪካውያንን ጸለምት ህዝብታትን ኣይኽእሉን ዝብል ጉጉይ ተረኽ ዝሰበረን ንኢትዮጵያ ኾነ አፍሪካ ብሓፈሻን ጸለምት ደቂ ሰባት መንፈስ ምትሕብባር ክብዘበለዩ ዓብዪ ግድብ ህዳሴ እንትምረቕ መደረካ መንጎ ዝገበሩ መራሕቲ አፍሪካ ዊልያም ሩቶ መንፈስ ፓን አፍሪካኒዝም ክብዘበለ ዓብዪ ብሔራዊ አርማና እዩ ዝብል ሓሳብ አልዒሎም እዮም The Grand Ethiopian Renaissance Dam is not merely a national project. It is a Pan-African statement. ዓብዪ ግድብ ህዳሴ ሃገራዊ ፕሮጀክት ጥራሕ ኣይኮነን እዚ ናይ ፓን-አፍሪካኒዝም መግለፂ እዩ እዚ ፕሮጀክት አፍሪካ ናይ ዓርሳ ዓቕሚ ተጠቒማ መባፅሓ ብዓርሳ ንኽትቐርጽ ዘርአየ እዩ ኢትዮጵያውነት ካብ ጥንቲ ጀሚሩ ብናይ ዓርስኻ ታሪኽን መንነትን ምኹራዕ ብናይ ዓርስኻ ናጽነትን ሉዓላውነትን ጸኒዕኻ ናይ ምቕጻልን እዮም ዓብዪ ግድብ ህዳሴን አፍሪካውያን ዘመሓላልፎ ሓደ ጥንኩርን ግልጽን መልእኽቲ ኣለዎም ናይ ምቕያርን ካብ ድኽነት መውፅእ ቁልፊ ኣብ ኢድና እዩ ዝብል ምድሪ ተስፋ ዝኾነት ኢትዮጵያ አፍሪካ ብናይ ዓርሲ ዓቕሚ ምህንድስናን ጻዕሪ ደቃን ዓበይቲ ተኣምራታት ምስራሕ ከም እትኽእል ንዓለም ኣርያ እያ እዚ ኣዋጅ ናጽነት ቁጠባ አፍሪካ ካብ ልመናን ጽግዕተኝነትን ወፂኣ ናይ ምዕራፍ ዓርስኻ ምኽኣል ምስግጋራ ዘብሰረ ምስ አጀንዳ 2063 ሕብረት አፍሪካውን ዝተኣሳሰረን እዩ አፍሪካን በኢኮኖሚ ሶቨርኒቲ ወይ ነጻነት አንድ አድርጎ ንአፍሪካ ብቁጠባዊ ናጽነት ሓደ ገይሩ ብብርካ ዓለም ናይ ዓርሳ ዝኾነ ቁጠባዊ ፖለቲካዊ ኾነ ካልኦት ስፍራት አፍሪካ ናይ ዓርሳ መንነት ባህሊ ስልጣነ ተስፋ ዕቤትን ሕልምን ጋህድ ናይ ምግባር እዩ አጀንዳ 2063 ስለዚ ዓብዪ ግድብ ህዳሴ አጀንዳ 2063 ዓርስኻ ምኽኣልን ብናይ ዓርስኻ ዓቕሚ ምዕባይን ከምዚ ዓይነት ፕሮጀክታት ጋህዲ ምግባርን እቲ ፕሮጀክት ድማ ንኢትዮጵያ ጥራሕ ዘይኮነስ ንጎረቤት ሃገራት ናጽነት ቁጠባ መሰረት ዝኾነ ዓብዪ ግድብ እዩ ኣብዚ ሕዚ ብርሃን ህዳሴ ዝበርህ ኣብ ገዛውቲ ኢትዮጵያውያን ጥራሕ ዘይኮነስ ብዘይ ሓገዝ ወፃኢ ኣይንኽእልን ኢሎም ኣብ ውሽጢ ተስፋ ምቑራጽ ኣብ ዝነበሩ ልቢ አፍሪካውያን እውን እዩ አዲስ አበባ ሎሚ ከም ማእኸል አፍሪካ ዲፕሎማሲ ታሪኽን ቴክኖሎጂን ብሓደ አዋዲዳ ተቐረበላ ካብ ሙዚየም ዓድዋ ክሳብ አዳራሽ ሕብረት አፍሪካ ሓድነት አፍሪካ ዘርኢ ኢሉውን አይቲ ፓርክ ዝታነጹ እንትኾኑ ዞም ልምዓታዊ ስራሕቲ መባጽሕ ቱሪዝም ኢትዮጵያ ናብ ሓዱሽ ዘመን ከም እትኣቱ ዘላም ዘርእዩ እዮም ዳሃብ ያሲን አዲስ አበባ ከም ሹማ ጽብቕትን ምዕብልትን ኮይና ንኽትቅጽል ብፖሊስ ምድማር ዝተኻየዱ ልምዓታዊ ስራሕቲ ዝተሃነጹ ሓደሽቲ ናይ ቱሪዝም መባጽሕታት ብዙሓት እዮም አዲስ አበባ መቐመጢት ጉባኤ ሕብረት አፍሪካ ከምዃናውን ነተሳተፍቲ ሕብረት አፍሪካ ዝምጥኑ መባጽሕ ቱሪዝማት ኢሉውን አጋይሽ ዝጉብንይዎም መባጽሕታት ብዘመናዊ መንገዲ ሃኒጻ ትርከብ ብመንግስቲ ምድማር ኣብ ሓድነት ምትሕብባርን ሃገራዊ ዕቤትን ዝተመስረተ ህንጻት ኣብ ምጽባቕ ከተማ ሓምለዋይ ኣሰር መዛነግዕታት ኢሉውን መባጽሕ ቱሪዝማት ጠመተ ዝገበረ እዩ ኣብ አዲስ አበባ ካብ ዝተሃነጹ ሓደሽቲ መባጽሕ ቱሪዝማት ብውሕድ እኳ እንትንርኢ ፓርክ እንጦጦ እቲ ዝዓበየን ንመንፈስ ዝህደሰን ተፈጥራዊ መባጽሕ ንዑደተኛታት እውን ጽቡቕ ምርኢት ዝህብ መዘናግዒ ቦታ እዩ ተወሳኺ ፓርክ አንድነት ወይ እውን ዩኒቲ ፓርክ ኣብ ውሽጢ ቤተ መንግስቲ ዝተኸፈተ መባጽሕ ታሪኽን ባህልን እዩ ኣብዚ ፓርክ እዚ ዝተፈላለዩ ባህላውን ታሪኻውን መባጽሕታት ዘለዉ እንትኾኑ እዚ እውን ምስሊ ኢትዮጵያ ኣብ ሓደ ቦታ ንዑደተኛታት ንምርኣይ ዝሕግዝ እዩ
بتوسخ ون بارك وداجنة انتنرئي ويون فريندشيب بارك بزمن ومنقد استسرحة حملة ومزناق عبوتا يوم أبزحز أوان أبدي سابا زكايدو زلو لمعتا وسراحتي نتساتفت حبرة أفريكا كونفرنس توريزمن نزوقبني أكالاتن أدليتن كزيوم زحلون يوم موزيم عدوا انتنرئي نعوت عدوا زذكر عبي تاريخهم ملكتيو بزبنا وتكنولوجي استسرحة أقراربا مرئيت ديجيتال ديسبلاي زلو وسألتات سنداتن أمثال مسارحتاتن كويناتن نمنا أسيات تمرتا ومدرخ زهبيو إزو موزيم نأفريكا ملكت نزعنتن صنعتن زخونيو ننزعنت أفريكا تاريخون بقلزئي زرئيو بتوسخي أدراش حبرة أفريكا أديس أبابا مدينة دبلوماسي أفريكا كم مخانا أدراش حبرة أفريكا ون بزبنا وهنسأ زتسرحيو عبيتي كوبائتات مرحة حجرات أبزي سالتو أفريكا وحادنة لمعتن زدقف مدرخونيو نتساتفت كونفرنس زبوتا مرأي مالت مأقل بوليتيكان دبلوماسين أفريكا مرأي مالتيو بارك إنوفيشن تكنولوجين انتن رئيون بمعبل سوفتوير كامباني تاتن أباتن زمع بلبوتايو زيون عدل سراح من أسيات وزي التكنولوجي ناب عالم نمزركح زخل بارك إثيوبيا كاب تاريخ وحجر طرح ناب زبنا وديجيتال إيكونومي زتغيرلو مرأي أيو بتوسخي كالوت مبعثات انتنرئي بارك عندنت تاريخ بحلن بارك وداجنت زبناوي حملواي زأمسلو زتفلايو باركتات أديس أبابا تهاني سوميوم أديس أبابا لومي بتاريخ بالدبلوماسيم تكنولوجي تتأخرت كتما خوينا لا موزيم عدوا تاريخ يذكر أدراش حبرة أفريكا حادنتي دقف إنوفيشن تكنولوجين بارك دما مسأ ولدو حنز بزيون زوم مباصح بحلن تاريخن زبناو عبيت إثيوبيا بحدا زملاخت يوم نأجايش حجرناون زهلو لمعتاوي مرأيانت بقطتا زغلص يوم أب منግስት مدمار زتخايدو لمعتاو سراحتي أب أديس أبابا وانا مباصح كونفرنس توريزم كاب أفريكا نختكون زغبر أيوم أزي نخبر حجرنا نعبيتن نقطباون دبلوماسياون عبي عقمي زفتريو ኢትዮጵያ ብርክዝ ዝበሉ ጸጋታት ሰላም ዘለዋ ሃገርያም ክብሉ ርእሰ ምምሕዳር ክልል ማእከላዊ ኢትዮጵያ ዶክተር እንደሻው ጣሰው ገሊጾም ኣለዎም ኣብ ሆሳዕና ስታድየም ብርክዝ ዝበሉ መራሕቲ ሃይማኖት ኣመራርሓ መንግስትን ነበርቲ እቲ ክልልን ኣብ ዝተረኸብሉ ሻርሻይ ሃገር ለኸ ኮንፈረንስ ተሳሊጡሎም ጌታቸው ዓለሙ أمونغو هزبتات زلوز صنح حبراونت نمتنخارن نهنصت زلاق السلامن جام تكالات هايمانوت العليو زي صقا ام معبال زعلمه كونفرنس سلام اب كلل ماخلاوي ايثيوبيا كتما خوسانا تساليطو بأسنادانت تكالات هايمانوت ايثيوبيا اب زخايده كونفرنس ترخبو رسم محدار تكلل دكتور ندشاو طاسو تي مدرخ غداي سلام بمخانو بزيد ما مداركتي أكلات أب حد مدرخ زت أخاخب بمقانو سنة صقاتات زبرتو عليلهم ኢትዮጵያ በማንሰራራት ከፍታ ጉዞ ውስጥ በምትገኝበት ምዕራፍ ላይ ሆነን ኢትዮጵያ ኣብ ውሽጢ ጉዕዞ ምን ስዕራር ኣብ ትርከበሉ ምዕራፍ ኮይና ጸጋታት ሰላም ንኽጉልብቱ በረከታት ሰላም ንክበዝሑ ምኽክር ምግባርና ልዑል ፋይዳን ትርጉምን ኣለዎም እዚ ሃገር ለኸ ህዝባዊ ኮንፈረንስ ሰላም ብሓባር ኮይና ንሰላም ኢትዮጵያ እንመኽረሉ ሰላም ኣብ ምጽናዕ ከይዲ ግደናም ንምውጻእ ቃልና እንሕድሰሉ ናይ ሓበራውነትን ምክዓልን ጸጋታትና ንክምዕብሉ ንምስራሕ ምልዕዓል እንፈጥረሉ አገዳሲ አጋጣሚዩ እቶም ርእሰ ምምሕዳር ወሲኾም ድማ ሰላም መሰረት ልምዓትን ምዕባልን ምዃኑ በመዝኽኻር ኣብ ኢትዮጵያ ዝጸንሑ ጸጋታት ሓበራውነትን ሰላምን ምጥንኻር ከም ዝግባእ አገንዚቦም የክልሉ መንግስት በሰላም ግንባታው ሂደት እንዲጠናከር መንግስቲ እዚ ክልል ኣብ ከይዲ ህንጸት ሰላም ንክጠናኸር እኹል ትኹረት ሂቡ ኣብ ምስራሕ ይርከብ ሰላምናን ዘላቂ ሓበራውነትናን ዝጸንዐ ሓድነትና ዝበርትዐ እንትኸውን ልምዓትና ይቀላጠፍዩ ብርኪ ናብራና ይመሓይሽዩ ሃገራዊ ገጽታና ክቢብል እዩ እዞም ኣብ ላዕሊ ዝጠቐስክዎም ሓቅታት ዘዘኻኽሩና ሰላም ኩሉ ግዜ ብጥንቃቐን ብመንፈስ ሓላፍነትን ብሓባር ክንሕልዎ ዝግባእ ዓብዪ ጸጋ ምዃኑ እዩ ሰላም ንደቂ ሰባት ኩሎም መሰረት ህልውና ብምዃኑ ንቕጻሊ ወለዶውን ዝሕሸት ሃገር ንምርካብ እቲ ወለዶ ኣብ ህንጸት ሰላም ትኹረት ሂቡ ክሰርሐሉ ዝግብኦ ጉዳይ ምዃኑ ተመላኺቱ ባለፉት ጊዜያት ኣብ ዝሓለፉ ጊዜያት ብምክፋልን ጎንፅን ዝኸሰብናዮ ነገር እንተሃለወ ሞት ስደት ድኽነት ንብዓትን ሓዘንን ጥራሕ እዩ ኩናትን ጽልእን ድልድል የፍርስ እምበር ናይ ሓባር ጽባሕ ኣየሃንፅን ጽልኢት ይዘርእ እምበር ፍቕሪ ኣየጽንዕን
ሰላም ካብ መንግስቲ ይኹን ትካላት ዝወሃብ ሽልማት ዘይኮነስ ካብ ልቢ ሕድሕድና ዝምንጩ ካብ ፍጹም ፍቕሪ ዝውለድ ኣብ ዙርያ ጠረጴዛ ብዝግበር ዘተ ዝጸንዕ እውን እዮም ንምርግጋጽ ዘላቕ ሰላም ኢትዮጵያ ጻዕሪ መንግስቲ ጥራይ ዘይኮነስ እጃም ሕድሕድ ውልቀ ሰባት ኣብያተ እምነትን ማሕበረሰብን ኣገዳሲ እዩ እምበር ከስተመልከቲ ማዕድ ዜና በዚ ዛዚምና ስለምክታልኩም ኣዚና ነመስገን ሰላም